ሼር በልዎ እሞ በጃኹም። ሰላም፣ መርሓባ፣ ይቕሬታ። ሼር በልዎ። መርሓባ የሕዋተይ። መርሓባ የሕዋተይ፣ ኣብ ዘዘለኹም ሰላም ክትህልዎ። ሶሪ፣ ባዕላ ባኒኣ ትጅምር እዚኣ ኸዓ። ናይ ቲክቶክ እንድያ። ክፈትዋ መዓት እዚኣ ደርፊ፣ ምስዚ ኩነታት ትኸይድ እያ። መርሓባ መሲ ከማን ሓወይ፣ ኩላትኩም መርሓባ። ተጣፋፊእና። መሲ፣ ኩላትኩም ጽቡቕ ትህልዉ ተስፋ ይገብር። ቅድሚ ኩሉ፣ ሕጂ ኸዓ ሓጻር መልእኽቲ ኣላትኒ፣ ሓደ ክልተ መልእኽትታት ኣለኒ። እቲ ውጽእ ክብል እየ ማለት እዩ። ንኩላትኩም ጠቓሚ ክትረኽብዎ ኸዓ ተስፋ ይገብር። እዚ ኸዓ እንታይ እዩ? ብዛዕባ እዚ Zeitarbeit ማለት እስኒ፣ Zeitarbeit ማለት ትሰምዑኒ ኣለኹም ምሽ ዶ? Zeitarbeit ማለት እዚ ንግዚኡ ዘስርሑኻ፣ እዚ ኤጀንሲ፣ እንታይ ብትግርኛ ይጠፍኣኒ ገሊኡ ቃላት፣ እንታይ ዝበሃል እሞ ንገሩኒ። ደላላት ናይ ስራሕ ማለት እዩ መስለኒ እያ። ደላላት ናይ ስራሕ ሕጂ ንዕኦም ኣነ ሰብ ኣይእቱን እየ፣ ይቕሬታ ግዜ የብለይን ከምዚ ነዊሕ ላይፍ ክኣቱ፣ እቲ መልእኽቲ ኣገዳሲ ዝብሎ እየ ዘተሓላልፈልኩም። ኣይትሕተቱኒ ፕሊስ፣ ይቕሬታ። ናይ ግዜ ጉዳይ እዩ ግን እምበር ደስ ምስ በለኒ ነዊሕ ክኣቱ። ሕጂ እንታይ እዩ ክብለኩም ዝደሊ ኣብዚ ከዓኒ ናይ Zeitarbeit፣ ቅድሚ ሕጂ ኣምፅዮ ነይረ እንዲ፣ ቅድሚ ሕጂ ከዓ ላይፍ ኣትየ ነይረ ምስ ዝተፈላለየ ሰባት፣ ላይፍ ኣቲና ነይርና። ሕጂ እቲ ፀገም ግን ኣብኡ ያ ነዊሕ ገይሩ፣ ልክዕ ዓመት ገይሩ ኣሎ። ቅድሚኡ ከማን ክንደይ ናይ ስራሕ ተዛሪብና ኣለና። ናትካ መሰል፣ ሕጊ ናይ ስራሕ፣ መዓስ እዮም ጠንቂ ዝገብሩልካ፣ ብዙሕ ኣርእስትታት ናይ ስራሕ ጥራይ ስኒ፣ ፕሌይሊስት ኣለኩም ኣብ ዩቱብ። እቲ ፕሌይሊስት እንተትርእይዎ ዝበለጸ እዩ። ሓደ ካልኣይ ከዓኒ Bewerbung ኢለ፣ Bewerbung ከመይ ጌርካ ኢኻ ካብቲኦም ደላላት ክትወጽእ፣ ባዕልኻ ዳይሬክት ስራሕ ከም ትረክብ። ብደላላት ክትኣቱ ከለኻ ኩሉ ግዜ እቲ ዋጋ ብዙሕ ጽቡቕ ኣይኮነን። ዋጋ ጥራይ ዘይኮነ ናይ መንግስቲ እንድዮም ዝኸፍሉኻ፣ እቲ ሚኒሙም ዌጅ፣ Mindestlohn ብጀርመን ይበሃል፣ ሚኒሙም ዌጅ። በቲ ሕጋዊ ሰዓት ክትክፈለሉ ዘለካ፣ እሱ ከዓ ውሑድ እዩ። ወይ ልዕሊኡ ከማን ዝኸፍሉኻ ኣለዉ። ባይ ዘ ወይ ግን ስርቂ ኣሎ። ከማን ሓደ ሓውና ዓብዱ ዝበሃል ይዝክሮ እየ ጽቡቅ ገይረ፣ ምስኡ ከማን ብዋትስኣፕ ገለ ተራኺብና ነርና ብናቱ ጉዳያት። እሱ ጽሒፍለይ ድሕሪ ክንደይ ኣብቲ ዩቱብ ረኣይዎ፣ ድሕሪ ክንደይ ኣዋርሕ ተረዲእዎ ሰዓታት ከም ዝሰርቅዎ። እቲ ሰዓታትኩም ቀዳማይ ነገር ተኸታተልዎ። ኣብኡ ከማን ኣፕሊኬሽን ኣሎ፣ ኣፕሊኬሽን ሓዲገልኩም ነይረ። ሕጂ እቲ ኣብ ቪድዮ ናይ ዓሚ እንድየ ሰቒለያ ዘለኹ፣ ኣብኡ ሕጂ 11 ሰባት ዝኾኑ እወ ጽቡቕ ሓሳብ ኢሎምኒ። 70 ከዓኒ ላይክ ሂቦማ ነቲ ኣብ ቪድዮ። ሕጂ ንዓይ እንታይ ድዩ ከቢድኒ ዘሎ? ደስ እንድዩ ዝብለኒ ከምኡ ክትጽሕፉ ከለኹም፣ እዚ ኣርእስቲ የድልየና እዩ፣ እዚ ንገርና ክትብሉኒ። ሓደ ቪድዮ ክሰርሕ ከለኹ ግን ኣብ ውሑዳት ሰባት እዩ ዝበጽሕ ዘሎ። ስለዚ ያ ድኻም እዩ ኮይኑ። ስለዚ እቲ ዘሎ ናይ ስራሕ፣ ናይ መሰልካ ኣብ ስራሕ ኢለያ ኣለኹ። እቲ ኣብ ፕሌይሊስት እሳ እሱኢታት ባዕልኹም ረኣይዎ። ሕቶታት እንድሕር ኣለኩም ኣብኡ ሕደጉለይ፣ ጸገም የለን፣ መሊሰ ካልእ ቪድዮ ክሰርሕ። ከምዚ ግን ከቢድ እዩ፣ ተረዲኹምኒ? ብጣዕሚ ከቢድ እዩ ንዓይ። ስለዚ እዚአን ክብለኩም ይደሊ። ካልእ ከዓኒ እንታይ ነይሩ? ያ Bewerbung ከዓ ኣብ ቴሌግራም ሓዲገልኩም ነይረ፣ ዓሚ ማለት እዩ። ሕጂ ሓደ እንታይ ክገብር ይኽእል? ኣብቲ ቲክቶክ ፕሮፋይል እንድሕር ኣቲኹም፣ ኣብኡ ሳብስክራይብ ግበሩ እሞኒ፣ ሳብስክራይብ ምስ ገበርኩም እንታይ ክገብር ይኽእል? Bewerbung ክሰደልኩም ይኽእል እየ። ብሕልፊ እቲኦም ኣብ ጀርመን ዘለኹም ክሪኦ ይኽእል እየ። መን እዩ ኣብ ጀርመን ዘሎ? ናብ ክሰደልኩም ይኽእል እየ። ከመይ ጌርካ Bewerbung ትጽሕፍ፣ ከመይ ጌርካ ደብዳቤ ምስኣ ትኸይድ ከዓ ትጽሕፍ፣ እዚኢታት ክሰደልኩም ምንም ሽግር የብለይን። ከምዚ በብሓደ፣ ሕጂ ድሕሪኡ ከማን ክንደይ ሰባት ጽሒፎምለይ ኣብ ስርሐይ ከምዚ ኣጋጢምኒ፣ ከምዚ ሓግዝኒ፣ ከምዚ ግበሪ እባ። ሕጂ ብጣዕሚ ከቢድ እዩ ንዓይ። እንድዒ ቴሌፎን ብጠቕላላ ኣይፈትውን እንዴ። ሕጂ ከዓ በብሓደ ነናትኩም ኣርእስቲ ወይ ነናትኩም ዘጓንፈኩም ክሰምዓኩም ኣይከውን እዩ። እዚኣ ክንደይ ሻብ ኢለያ ኣለኹ፣ ግን ክደግሞ ኣለኒ፣ ፐርከ ሓደሽቲ ኩሉ ግዜ ኣለዉ። እንታይ ከማኽረኩም ይደሊ? ኣብ ከምዚ ብዙሓት ብነጻ ዝሕግዙኹም ኣለዉ፣ ናብኦም እንተኸድኩም። እንድሕር ከምኡ ኮይኑ ከዓኒ እንታይ ክትገብሩ ትኽእሉ? እንተ ገዲዱ ከዓ ክትራኸቡኒ ትኽእሉ ኢኹም። ብኸመይ ትራኸቡኒ፣ መዓስ ኢኹም ትራኸቡኒ ከዓኒ ቪድዮስ ኤክስትራ ሰሪሐ ኣለኹ። እሳ ከማን ኣብቲ ፕሮፋይል ትረኽብዋ ኢኹም። ያ፣ ፍርቂ ሰዓት ቡክ ክትገብር ትኽእል ኢኻ ብሓፂሩ። እምበር ከምዚ፣ በብሓደ ክሰምዓኩም ስኒ ብነፃ ከምቲ ቅድሚ ሕጂ ዝገብሮ ክሳብ ሕጂ ከምኡ እንዲ ነይሩ ኣይከውን እዩ። እዚኣ ክብለኩም ይደሊ። መወዳእታ ደረጃ ግን ክኸውን ኣለኒ። በርከ እኹላት ትካላት ኣለዉ ብነፃ ዘማኽሩኹም። ኖ፣ ኖ፣ እዚኣስ ኣገዳሲት እያ፣ ምሳኺ እየ ዝደልዮ እንድሕር ኢልኩም ከዓ፣ ቡክ ትገብሩ ማለት እዩ። ኣብቲ ኣብ ቲክቶክ ፕሮፋይል ኣላትኩም እቲኣ ቪድዮ። And ያ፣ እቲ ቪድዮ ግን ከዓ ብጠቕላላ እቲ ቪድዮ እንተሪኢኹሞ ጥራይ እዩ መጻኢ ዘለዎ እዚ ቻነል። ንዓኹም ከዓ ካልእ ሓድሽ ኣርእስቲ ከምጽእ ከዓ ስኒ ሽዑ ጥራይ ክስታይ፣ እዚ፣ ትርጉም ዘለዎ። እንድሕር ቪድዮ ሰሪሕኻ ዘይረኣይ ኮይኑ ግን፣ ሓደ ክገብር ኣይክእልኒ። ስለዚ እዚ ናይ ቤቨርቡንግ፣ ናይ ሳይት ኣርባይት፣ ናይ መሰልካ ናይ ስራሕ በጃኹም ኣብቲ ክስታይ ተኸታተልዎ። ኣብቲ ፕሌይሊስት ዩቲዩብ ኣጆና ኢልኩም። ሕራይ እዚኣ ቀዳመይቲ ኣርእስቲ እያ ነይራ። ካልኣይቲ ኣርእስቲ ካሊኣ እንድሕር ደሊኹም፣ ኣዞ ኢንተርናሽናል ናይ እቲ ሕብረተሰብና እያ። ክልተ ኣርእስቲ ኣለዋኒ። ሓንቲ መሊሰ ከኣትወ ማለት እዩ። ክትምለሱ ተስፋ ይገብር። ሼር ክትብልዎ ከምኡ። Thank you። የቐኒየለይ። ሰሰናይቱም ነልኩም። ባይ።